እዚ ድምጽ ፖሊስ ኤርትራ እዩ። ድምጽ ፖሊስ ኤርትራ በህዝባዊ ርክባት ፖሊስ ኤርትራ ወጥሩ ሰንበት ካብ ሰዓት 10 ክሳብ 10 ፈርቃን ቅድሚ ቀትሪ ዝቀርብ ኮይኑ ሶሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ብሬድዮን ሳተላይትን መደባትና ኣብ ምክትታል እትርከቡ ክቡራን ሰማዕቲ ድምጽ ፖሊስ ኤርትራ ከመይ ቀኒኹም? ንኣመንቲ ክርስትና ርሑስ ቅንያት ሃንሰ መስቀለ እናበልና ሰሙናዊ መደባትና ንፍልም ኣሎና። ኣብ ምውሃድ ምሳኹም ዝጸንሕ ሙሴ ኪዳነ ብዜና ፖሊስ ክንጅምር። سلام كمي تغنيو زخبركم سماعتنا رحوس بعل قدس يوحنس كونلكم ناتمننا نزعل السلالو سمناوي هاجراون زينا بوليس حزنا لكم قريبنا لنا زينا زقرب لكم تسفيت قبر مكال ناي حاسوت كس زقربه تقيدو أمان عبد الباري عبد القادر سبحانه تقمات إيماي شهوت أسمرا ناي حاسوت كس بمقرابو 5 تقيده قدامي مدبر بوليس وها معكل حبيرو بمسرت تحبريتا از 28 عمد زعد ميو تخصاصي مسميرون في صحيح هاي لستبع لزيقا بزنبرو حلوف قرحنت تدرخو بأمنت ذهب كول علمية شحن عفاز قمت أسبيزا عبربحو سلزو عالو كحتة الليل وزورو بطرعن عم مسرح مرمرا زخون مرتعوك ركبو 5 كالم تخصاصون كونيلون متسلام زغربو كس منبارون أبقى لأمنتو 5 تأمنن تفليتو كسوس أمان بزفت صموزي حقاو تكبار أب ايد 5 ركب زحبر قدامه مدبر بوليس سلامة بحق زحتت قبناو تكبار مخانو بمحبار بوليس قبننياتات كاب تحتاتنات كيملوتو طرايزي كونه نصوحات سبات بزي وعلو قبن كيبدلون زقربلو طرعنات بعتبات صاريو مزقب مرمران أب أخبار حق زلخ مخانو أرديوم أتفارس أم مزرعن مشاتن توافيرهم تصنحو طرطرات أب تحت قيداتيوم ኣብ ቀጽሪ ገዝኦምን ካልእ ቦታታትን ዕጸፋርስ ብምዝራእ ኽጥቀሙን ንኻልኦት ተጠቀምቲ ክሸጡን ዝጸንሑ ጥርጥራት ብምትሕባር ህዝብን ፖሊስን ኣብ ትሕቲ ቀይዲ ከም ዝኣተዉ ካብ ማእከላይ ምርመራ ገበን ዝበጽሓና ሓበሬታ ገሊጹ። بمسرت حبريتا نبار من محدار كبابي مأكل كتما زخونه يوناس زكارياس عم منبر غزو حموشت أكل تعت سفارس بمبقال نبعلو ختكملون شيتو كرب حلون مصنحو كفلت كله نبار دعرب أولسن سرحتنيا كومبانيا هنص سجنن زخونه أبي سلام فتوي أبرهاون ات كومبانيا أبز حزونه هنص بروجكت 3 ساعات كل تعت سفارس بمتكال نبعلو ختكمن كشيتن مصنحو بمرمرا كرغاغس كيلو لا عصفارس نعمرو بمدنزاز كاب أفراينت زبكرن ناب جبن زدفافن حدغنيا عصواتيو أب هاجرنا كساب حجكو هلاونتو أسقى أنت زي نبرة أبزوان زي حاليفو ترقيوتات مزرعن متكامن يخصت الله بزا قاتامي مأكلاي مرمر عقبن نمتحبار حزبي بممسكان نقصالون 5 يوم زامسلو زي حلافنتاويان سبات عم مكلع متحبارو مس بوليس كحيل تلابيوم مللي قطر موبايل محاز أقداس مخانو تحبيروم مللي قطر موبايل مفلات أب سرق موبايل نزوافرو قبنياتات نمحاز أقداس مخانو قدامي مدبر بوليس حبيروم اتمدبر بوليس أبز حلفو كنيات مستقال إيريتيلن كالوت أكلات ستان بمتحبار كثيرون سرقوا من موبايلات كوستون صنعوا بركت زبولو تطرطرتي أبقيد كمزأتو أرديو عماويل إيريتيل نايتنز تكملن موبايلات مللي قطر كحزون أبطفقهم ويون سرقهم اوان قلطف حبريتان بوليس مزهبو قبنياتات نمركاب حقاز مخانو اتمدبر وسيخ حبيرو مزبز التحاز حيالو بزي حقاو قبليت مالت فاكتور موبايلات زغزو سباتون تخصصت خوينهم قريبام كم زلو بمملكات نبرت اب نعدقلو اوان كنتنققن حقاونتو خنرغاغطن كم زغبا بوليسوا معكل التحساسيبهم زي خبركم سمعتنا زينا وشق هاجريهم كتكاتاتولو صنيحهم دحر زحت ار مساغر اهغراو زينا يسعب أبزمتا بانكتات بستقبر من لوات تخصي 3 سبات مويتهم
ኣራካቱ ኣብ ዝተባህለት ከተማ ብራዚል ኣብ ዝተፈጸመ ዝምታ 3 ባንክታት ምስ ፖሊስ ኣብ ዝተገብረ ምልውዋጥ ተኽሲ ብውሕዱ ሓደ ጥርጡር ዝርከቦም 3 ሰባት ከም እተቐትሉ ማዕከናት ዜና ሃገር ኣቃሊሐን። እዚ ዛጊት ህይወት 3 ሰባት ከም ዝቐዘፈ ዝንገረሉ ዘሎ ዝምታ 3 ባንክታት ብሓደ ንግሆም ክሳዕ ኣስናኖም ብዝዓጠቑ ጉጅለ ጓሓላሉ ዝተኻየደ ኮይኑ እቶም ገበርቲ እከይ ዝኣኽሎም ኣቕራሽ ገፊጦም ካሃድሙ ከለዉ ንሰላማውያን ሰባት ጆሆ ብምሓዝ ከም ሰብኣዊ ዋልታ ተጠቒሞም ከምልጡ ምኽኣሎም በተን ማዕከናት ዜና ዝተፈነወ ሓበሬታ ይረድእ። ዲላዶር ቦርጅስ ዝስሙ ከንቲባታ ከተማ ብዛዕባ እቲ ዝነበረ ኩነታት ከብርህ ከሎ ፖሊስ ነቶም ገበነኛታት ንምሓዝ ተቃሊሶም ነይሮም እዮም እንተኾነ ንሳቶም ንሰላማውያን ሰባት ከም ድፋዕ ስለ ዝተጠቕሙሎም ሰብ ከይልከም ብምስጋእ መጥቃዕቶም ክቕፅሉ ኣይከኣሉን ክብል እዩ ዘረድእ። እቶም ገበርቲ እከይ ምእንቲ ፖሊስ ከይትኩስሎም ኣብ ልዕሊ ተን ዝሃድሙለን ዝነበሩ መካይን ንሰላማውያን ሰባት ድፋዕ ገይሮም ንመደበር ፖሊስ ኣብ ርእሲ ምኽባቦም ጎፍ ንዝበላኦም መካይን እናቃጸሉን ነተኩቲ ብምጽዋድን ንቐንዲ ጎደናታት ናይታ ከተማ ዓጽዮም ምንባሮም ዲላዶር ቦርጅስ ወሲኹ ሓቢሩ። ናይ ዝምታ ስርሒት ብሓፈሻ ገንዘብ ካብ ባንክ ብምጉሕጋሕ ጎደናታት ንምዕጻው መካይን ብምቅጻልን ኣብታ ከተማ ነተኩቲ ብምዝራእን ልዕሊ 50 ኣባላት ጉጅለ ገበን ተሳቲፎም ምንባሮም ተፈሊጡሎ። ፖሊስ ደቡብ ኣፍሪቃ ብቅትለት ባቢታ ዲዮካራን ዝጥርጠሩ 7 ሰባት ይቕይድ። ፖሊስ ከተማ ጆሃንስበርግ ብጉዳይ ቅትለት ናይቲ ኣብ ዝሓለፈ ሰሙን ኣብ ውሽጢ መኪና ከላ ብዕጡቓት ገበነኛታት ህይወታ ዝሓለፈት ጓል ኣንስተይቲ በዓልቲ ስልጣን ብዝተኣሳሰር 7 ጥርጡራት ኣብ ትሕቲ ቀይዲ ከም ዘእተወ ገሊጹ። ወሃቢ ቃል ፖሊስ ተሃገር ኮሎኔል ብሬንዳ ሙሩዲሊ ብዛዕባ እቲ ዘጋጠመ ገበናዊ ፍጻመ ኣመልኪቶ ኣብ ዝሃቦ ሓበሬታ እታ ኣብ ሚኒስትሪ ጥዕና ዘባ ጉተንግ ከም ላዕለወይቲ ሓላፊት ብምዃን ከተገልግል ዝጸንሐት ጓል 53 ዓመት በዓልቲ ስልጣን ንወዳ ናብ ቤት ትምህርቲ ክተብጽሕ እናተጓዓዘት ከላ ካብቶም ዕጡቓት ብዝተተኮሰላ ጠያይት ብኸቢድ ተሃሪማ ከም ዝሞተት ሓቢሩ። እቲ በዓል መዚ ወሲኹ እቶም ኣብ ቀይዲ ኣትዮም ዝርከቡ ጥርጡራት ካብ 24 ክሳብ 31 ዝዕድሚኦም መንእሰያት ከም ዝኾኑን ብፖሊስ ኣብ ትሕቲ ቀይዲ ኣብ ዝኣተውሉ ግዜ ድማ 2 ሸጓጉጥን 2 መካይንን ብኤግዚቢት ክትሓዝ ከም ዝኸኣለን እዩ ዝሕብር። ብቐረባ ዝፈልጥዋ ምቕርባን መሳርሕታን ሙሉእ ርእሰ ምትእምማንን ተሪር መርገፅን ከም ዝነበራት ትግለጽ ዲዮካራን ኣብ ሚኒስትሪ ጥዕና ዞባ ጉተንግ ከም ላዕለወይቲ ሓላፊት ፋይናንሳዊ ምቁፅጻር ብምዃን ተዓይይ ዝነበረት ኮይና ሓንቲ ካብቶም ኣብታ ሃገር ንዝረአ ብልሽውና ንምቅላስ ብዝወሰድዎ ተበግሶ ሽልማት ዝዓተሩ 300 ሰባት ምንባርያን ጸብጸባት ዝገልጹ። ናይ መወዳእታ ዜና ፖሊስ ነብሰ ጾር ንዝኾነት ጓሎም ክጨውዩ ዝፈተኑ ስድራ ቤት ይተሓዙ። ኣብ ከተማ ፒዮሪያ ህንዲ ነብሰ ጾር ንዝኾነት ጓሎም ካብ ዓርካ ንምርሓቕ ክጨውይዋ ዝፈተኑ ስድራ ቤት ብዝቐረበሎም ክሲ ኣብ ትሕቲ ቀይዲ ከም ዝወዓሉ ሓላፊ ፖሊስ ከተማ ገሊጹ። ተሓላፊ ፖሊስ ከም ዝገለጾ እዛ ናይ 5 ወርሒ ጥንሲ ዘለዋ ነብሰ ጾር ስድራ ቤታ ኣብ ልዕሊና ንዕቀት ኣርኢኸ ብምባል ካብ መጻምድታ ክንጽልዋን ከፈራርሕዋን ይፍትኑ ምንባሮምን ከይቀትልዋውን ስጋኣት ከም ዝነበራ ጠቒሱ ንፖሊስ ድሕሪ ምሕባራ ክቕየዱ ከም ዝኽኣሉ እዩ ሓቢሩ። እዞም ኣብ ትሕቲ ቀይዲ ዝኣተዉ ጥርጡራት ካብ 31 ክሳብ 36 ዝዕድሚኦም ዛሃራ ኣልፋርጦሲ፣ ዓሊ ኣልፋርጦሲ፣ ያሲር ኣልፋርጦሲን በሽር ኣልፋርጦሲን ኣሕዋትን ኣሓትን ግዳይ ኮይኖም ጓል 59 ዓመት ሶዓድ ኣልፋርጦሲ ኣዲኣ ክትኾን ከላ 63 ዝዕድሚኡ ፋርስ ኣልፋርጦሲ ድማ ኣቦኣ ምዃኑ ኣብ መስርሕ ምርመራ ተረጋጊጹሎ። ተሓላፊ ፖሊስ ወሲኹ ከም ዝሓበሮ ነዛ ጓል 20 ዓመት ዝኾነት ግዳይ ክጨውይዋ ዝተደረኹሉ ምኽንያት ብሃይማኖት ይኹን ማሕበራዊ ደርቢ ምሳና ካብ ዘይራኸብ ሰብ ጠኒስግብ ብዝብል ሕማቕ ስምዒት ክጨውይዋ ከም ዝፈተኑ ኣብ ዝተኻየደሎም መርመራ ከም ዘረጋገጹ እዩ እቲ ሓላፊ ፖሊስ ዝገልጽ። ዝኸበርኩም ሰማዕትና ነዚ ዕለት ዝተዳለወ ሰሙናዊ ዜና ፖሊስ በዚ ተፈጺሙሎም ዝተረፉ መደባትና ንሓድገኩም ሰሰና እዩ። معبالات موتور تشكركرتي كون غني حفشاو معبالات عالمنا بمعرق እናተረቀቀ ካብ ዝኸይድ ዘሎ እዩ معبال ናይተን ብጽዓት ባተሪ ዝንቀሳቐሳ ተሽከርከርቲ ድማ ሓደ ኣብነት ናይዚ ኣባይታ ዝረአ ዘሎ እወንታዊ ለውጢ እዩ ኣብ ሃገርና ብጽዓት ባተሪ ዝንቀሳቐሳ ብሽክለታታት ኣብ ጥቕሚ ካብ ዝውዕላ ነዊሕ ኣይገበራን እንተኾነ ሰኣን ሕግታት ትራፊክ ዘይምኽባርን ሓላፍነታዊ ዘይምዃንን ሓደጋታትን ክስራታትን ክስዕብ ይርአ ኣሎ ኣብ መደብ ድሕነት ካፒተን ብርሃን ዘካርያስ ብዛዕባ እዚ ኣመልኪቱ ዘዳለወ ጽሑፍ ኣሎ شاي تملسو كقربلنا نكتاتل بأواج ترافيك ترجع كقيادة يجبا موتور بشكلتا مستراوين جزاتي نبيرتا استأتوت حنتي كوعينات مقعزية هاجرنا موتور بشكلتا استسميته المهنات كا نسوشيلتا زماسل كرتنا كأمان زلوا بمخانيا موتور بشكلتا بلنار سرع استفالي قلوة فرس بزلو موتور تنكساس تشكركايت بمخانا بوتوبو سلطة قلوة تنكتافن ازيا تفتاويت نبرتيا
بسلام عبالة سنة فلتاتن سنة كينتن أمارات ساعات إن سفحن إن عبين خيد بمهلاو أبها قرنا زانا ينوي عامات عدمة زقطرات موتور بشكلتها بباتري بزن كسا موتور بشكلتها تعبلا تركب من كلنا يصحف نعبلنتن قداي أيكونن انتايدا تعزبتنا ايتي اب صرغاتات وي مسمرات مقعازيا غودي حزر ازلو فالو تحست حقታት ترافيك نايزن بباتري زنقساسا موتور بشكل تاتيو لكعيو زنقساسا تشكركرتي نحبرتسب زهبو اغلغلت لعلكو انت خونه بانز فصم زلو غدتات مسن عزب جن ازيزه تحاسبيو سلازي ازي بوليس ترافيك ابيعلن كوست جمير زلو حتم مقصارن موضعاتن بار بعقداتن ممرحታት ترافيك تمايزن كبز قساسا نمغباريو ناواج قصري 154 ازبار 206 اواج ترافيك صرغيا غنصيلنا عنقص 5 مسن عزب ازي صعب قديتاتنا ننبب ه زخون السب زي ممرح فقاد تشكركاريت اي مرحن لا زخون السب ممرح فقاد كي حدثه تشكركاريت اي مرحن ح زخون السب درجه ممرح فقاد زي فقدو تشكركاريت اي مرحن ما زخون السب بناي وصاي هاجر ممرح فقاد تشكركاريت اي مرحن كمون ر زخون سب زيناي مزغبا سيدا تشكركارت يمرحن يبل እዚ መምርሕታት እዚ ዝተነድፈሉ ቀንዲ ምክንያት ኣብ ጽርግያ ስርዓቱ ዝሓለወ ምንቅስቓስ ከም ዝህሉ ንምግባር እዩ ምክንያቱ ስርዓቱ ኣብ ዝሓለወ ምንቅስቓስ ሓደጋታት ክጋጥም ኣዝዩ ዝወሓደ ስለ ዝኾነ እምበር ከም ኩሉ ዓይነት ተሽከርከርቲ ብነዳዲ ዝንቀሳቐሳ ሞተር ብሽክሌታታት በዚ ተጠቒሱ ዘሎ ሕግታት ትራፊክ ቁይዳት ኮይነን ብምጽንሐን ንዓተን ተወጢሖም ካብን ናብን ክንቀሳቐሱ ዝደልዩ ብቀዳመት ከማልዎም ዘለዎም ግዴታታት እዚ ኣቐዲሙ ዝተጠቕሰ መምርሒታት ተፈጻምነቱ ምርጋጽ እዩ እዚ ማለት ከዓ ኩሎም ሞተር ብሽክሌታ መሪሖም ክንቀሳቐሱ ዝደልዩ ብመጀመርያ ከማልዎም ዘለዎም ቀዳማይ ደረጃ መምርሒ ፍቃድ መሓዝ እዩ ነዚ ፍቃድ እዚ መሓዞም ዘረጋግጹ ከዓ ክልተ ሓሳባውን ግብራውን ትምህርቲ ምምራሕ ሞተር ብሽክሌታን ሕግታትን ምልክታትን ትራፊክ ብግቡእ ምስቀሶም እዩ ካብ ፍቃድ መምርሒ ሞተር ብሽክሌታ ተነፂሉ ዘይረአ ህላዊ ቁጽሪ ሰሌዳ ወይ ከዓ ታርጋ እዩ ቀንዲ መለለይ ናይታ ሞተር ብሽክሌታ ብምዃኑ ብጥሕሰት ሕጊ ትራፊክ ኣብ ትኽሰሰሉ ወይ ብከቢድ ሓደጋ ኣብ ትድለየሉ ብእዋኑ ናብ ዝምልከቶ ኣካል ምኽባር ሕጊ ንምቕራብ ዘኽእል መካኒዝም እዩ ካብን ናብን ብመሸጣ ክትመሓለፍ እንከላውን ቁጽሪ ታርጋ ኣገዳሲ ረቕሓ እዩ ንተጠቃምነት ዝምልከት ሞተር ብሽክሌታ ካብ ብሽክሌታ ኮነ ካልኦት ተሽከርከርቲ ትፍለየሉ ቀንዲ ምክንያት ዋና ይኹን ዝኾነ ተጠቃሚ ካስኮ ወይ በጃ ሽከና ርእሲ ክገብር ዝግደድ ብምዃኑ እዩ ጠቕሚ ናይዚ ድማ ኣብ እዋን ሓደጋ ኣብ ርእሲ ከጋጥም ንዝኽእል ማሰይቲ ንምክልኻል እዩ ርእሲ ኣዝዩ ኣገዳሲ ክፋል ኣካላትና ንዝኾነ ሓንጎል ጸይሩ ዘሎ ብምዃኑ ብዘይ ካስኮ ሞተር ብሽክሌታ ምዝዋር ብኣዋጅ ቁጽሪ 154 ዝባር 206 ኣዋጅ ትራፊክ ጽርግያ ብዓንቀጽ 64 ቁጽሪ 5 ብ200 ናቕፋ ዘቕጽዕ እዩ ንብዝሒ ተሳፋራይ ዝምልከት እውን ካብቲ ብሕጊ ዝተፈቐደ ላዕሊ ኣሳፊራ ምስ እትርከብ ብዓንቀጽ 64 ቁጽሪ 4 ብ100 ናቕፋ ዘቕጽዕ ምዃኑ እዩ ኣብ ኣዋጅ ትራፊክ ጽርግያ ተጠቒሱ ዘሎ እዚ ከም ኣብነት ንምጥቃስ ዝቐርብ ዘሎ ዳኣ እምበር እቲ ዝርዝርሲ ብዙሕ እዩ ብነዳዲ ዝንቀሳቐሳ ሞተር ብሽክሌታታት ዘሽከርክሩ ሰባት በዚ ዝተጠቕሰ ትራፊካዊ ሕጊ ተቐይዶም ዝኸዱ ክኾኑ ከለዉ ወነንቲ ናይተን ብባትሪ ዝንቀሳቐሳ ሞተር ብሽክሌታታት ግን በዚ ዝተጠቕሰ መምርሒታትን ግዴታታትን ዘይጓዓዙ ምዃኖም እዩ ቀንዲ ፀገም ኮይኑ ዘሎ ስለዚ እዚ ሽግር እዚ ክእለ ወይ ክውገድ እንተደኣ ኮይኑ እዘን ብምንጭ ፀዓተን እንተዘይኮይኑ ብኩሉ እንትነን ካብተን ብነዳዲ ዝንቀሳቐሳ ሞተር ብሽክሌታታት ዘይፍለያ ብባትሪ ዝንቀሳቐሳ ሞተር ብሽክሌታታት በዚ ኣቐዲሙ ተጠቒሱ ዘሎ ኣዋጅ ትራፊክ ጽርግያ ክቕየዳ ይግባእ ክቡራት ተኸታተልትና ካብዚ ብምቕጻል ኣባልና ኤርምያስ ኣስፋሃ ምስ ናይ ሓሶት ክሲ ዘቕረበ ጥርጡር ምርማሪ ከሳስን ገዳይን ዘካየዶ ቃለ መሕተት ኣብ መደብ ምክልኻል ገበን ንኽቐርብ ተዳልዩ ካብ ዘሎ ትሕዝቶ እዩ ክትከታተሉ ብኽብሪ ንዕድመኩም ፖሊስ ኣብ ልዕሊ ህዝቢ ገበን ንኸይፍጸም ዝከላኸልን ሰላም ዝዕቅብን ገበን ምስ ፍጸም ድማ ንጥርጡር መርሚሩ ብምቅላዕ ናብ ሕጊ ዘቕርብን መንግስታዊ ትካል እዩ ብዘይካዚ ፖሊስ ሰባት ብዘይፈጸምዎ ገበን ግዳያት ከይኮኑ ሞርትዖታት ኣኪቡ ሓቅነት ናይቲ ዝቐረበሎም ክሲ ምርግጋጽ ሓደ ካብ ዕማማቱ እዩ
እቲ ዝቐረበሉ ክሲ ኣጣራጣሪ ኣብ ዝኾነሉን ሓቀኛ ውፅኢት ንምርካብ ይፅዕር ኣብ ሓደ ሕብረተሰብ ውሕስነት ሰላምን ጸጥታን ዝረጋገጽ ኣብ ቅንዕና ዝኣምንን ስነ ምግባር ዝኽብርን ህዝቢ ምዝህሉ እዩ እዚ ባህሊ እዚ ድማ ሓደ ካብ መለለይታት ህዝቢ ኤርትራ እዩ እንተኾነ ካብ ስርናይ ክርዳድ ከም ዘይሰኣን ስነ ምግባር ዘየኽብሩ ኣብ ገበን ዝዋፈሩ ንሰባት ንምጥቃዕ ንዘይተፈጸመ ከም ዝተፈጸመ ኣምሲሎም ብሓሶት ዝኸሱን ዝምስክሩን ከም ዘለው ክዝንጋዕ የብሉን ኣማን ዓብደልባሪ ዓብደልቃድር ዝተባህለ ተቐማጢ ማይ ጮሆት ኣስመራ ናብ ቀዳማይ መደበር ፖሊስ ዞባ ማእከል ዘቕረቦ ክሲ ናይ ሓሶት ምዃኑ ኣብ መስርሕ መርመራ ከም ዝተረጋገጸ ድሮ ኣብ ዜና ፖሊስ ሰሚዕኩም ኣለኹም ኣብ ናይ ሎሚ መደብና እምበር ነዚ ፍጻመ ዝድህስስ ምስ መርማሪ ከሳስን ግዳይን ዘካየድናዮ ቃለ መሕትት ሒዝናልኩም ቀሪብና ኣለና ናብቲ መደብ ከብለኩም 28 ዝዕድሚኡ ተኸሳሲ ሜሮን ፍስሐ ሃይለ ዝተባህለ ዜጋ ካብ ዝጸንሑ ሕሉፍ ቅርሕንቲ ተበጊሱ ክስ ኣቕሪቡ ትሕዝቶ ናይቲ ዘቕረቦ ክሲ እንታይ ይመስል ብኸመይ ክቃልዕ ክኢሉ መርማሪ ክገልጽ ከሎ የማነ ጸገዛ ይበሃል መርማሪ ቀዳማይ መደበር ፖሊስ تعينت جبن امنت مقدال دبلي وخشيش ودلو كساسي امان عبدالباري عبدالقادر يزبال تخصصون ميرون نفسها هاي لي يزبال بس مسرت قربنا ترى عندما ناي 234 شحن 580 نقفه زقمت نبرت وشي دلي يزبل غزي في الساعه ما يكتشف 10 ساعه ثاني وليد تبع لسب نخبص حلو يلو امان ميرون كم ذهبوا ميرون كا امنت اوديلو ابو القرب حقوقهم زوعالون ادراشو طفيني كرخوي كالكون زبل كسي قريب بحفشة ما يتبتو قال توسدلو بس دما حلوات نيميرون دحيروكم زفولتو اب تحدثو تنبل بخالو قدايكم تأسري ما بمسرز قربنا خصي بمقد بيت فردي كسوس قداي نخد صارك اب سنبل همزينه تخصصي كسوتنا بيقولو ناي تقانا مهانو نزولي توهيل زنبرسبون كم زي فلطو ريقواهم زي فلدن ازي امان تبهيل دولو كساس دما مسو كلتا عمل تأشيرهم زنبران كم سلسة ورحي كاب قيدي كم زوات الزامان أوون كابتي أزنبرت قداي ناكلتيهم كنت صلومو أتي زلوهم عدا أمان كخفل أمان إذا هفوهم زنبرن ميرون سلسة أبيع فكر لي واتي خبتي تحت قيدي كاب خصاص ميرون كم درخبني حاوليتها مريتي بزد ما داقمين أمان تسوينيها بزوحنا كحدت زرباتات ندي هزاري وهم زراب أمونكم زركب وليد سلازلون وليد متزوجي مسي مسكري مالتي تحاتيتو مسكرني أمان كوينو سلازقربه وليد تحاتيتو وليد دما نميرون بحسبكم زي فلت أمان جن قرابة بيتسو مهانو بسم دراي خمس فلطة قالوا هيبنا بز مسرت أتي كسيني حاسوت كس مهانو نراجع كيلنا دحرون توسخون تعب مرتوعهم لنخل نحنا قدامي وليد قالوا ده فلطة نميرون ما قد وليد تلالي ونميرون يزبل الأمان قال ايضا ما خلت عامت ملو طفيني ادراشو طفيني زولون مسؤول تحت قيدي اب سنبل تحدث سنبل كم زنبره حجيتي يغند خطرطرو زغالكم نزي تاي نيرفتي مسرح مرمره تبدال متن صبو اينا تقبلنا ማለት አታሊልን ብልተሎ ወንካ እምነት አግቢሩ ርእሰይ ብልተሎ ብልክዕ ጽቦ ኢና ተቀቢልና ሜሮን ታብ ተሐድሶ መጽዩ ኣብ ዝሃበ ቃልን ንሱ ብዝብሎ ቃልን በበይኑ ምስኮነና ዋ نزي جبره عن بدل كين هو اللي بالحساب نتخصصي مسلون سلطلوا اتجا قربوا ميرون مرتعاتون نولد يفلطني مسؤولها تاثير بتحدثه قال مال بزح مرتعاتها تقريبا بو مسرد ما نفتش بزح ساغيرنا كل دما مستناي ميرون زقربوا مرتعاتات تماساسالو سلازخونه ناي امان على البلكا تقانه كوينو ام ترشاون امان تقبل المرمره كون يلو مخفل عدات لسانيو نزي تقانه زي كمسرت كيلو بسلامه انا تساسين ميرون مايتين انحقي بمتلالو نعبنا بكسيتين يالنا مايت راي تبو مرماري يمان كمزيوم عينت سبات من بوليس تاللو كوم كوني لو من سبات نمزلان نحاسوت كستات زقربو ايسانو نيمو تاخا خطبلهم تخيل نزم كمزيوم سبات بوليس قد اندي نزموتو كستات بزلو كقبل قال زكايدو مسرحون كم زلو نتم نصحات سبات نخيبدلو ابزيا صوتا بيلكا تبرحلنا هو بوليس كل جزاس بني حارشن خوني بلو مالت كساسة خوينس بالنعود رأي إن شاء الله ملو عدو هو كوي بالحمسة كساسن تخساسن تي مسرح حقي مس مرتعاتها تتحوسوا في الله مزخون نقوله تجنازيو خيط كم زلوه متين خسيلو بتراي كس مسريتون عب زملكاتنا مرمرت دينا قال زمرح حبر حساب نزل تجنازيو مهر كردا حقهم بزيارة خفلت
ጸለመ ኣብ ርእስቲ ብሕጊ ዝሕትት ምዃኑ ዘይኮነ ክስ ምቕራብ ንፖሊስ ዝፈጥሮ ሃልክታት እንታይ እዩ ተብራህልና? ብጣዕሚ ሃልክለዎ ብፍላይ ከዓ መርትዖ ዘይብሉ ዝኸውን መርትዖ ክትክብዶ ንገለ ብዙሕ ተሃልኽን ትኾለል ትብል ማለት እዩ። ብኡ መሰረት ድማ እቲ ከሳሲ ኣጸሊሙ ዝኸስስ ብፍላይ ንሱ እውን ተሓታቲ ምዃኑ ብሕጊ ከም ዝሕቶ ጽባሕ ንግሆ ክርዳእ በዚ ተቐሪብና ዘለና ሒና እውን እዚ ተኸሳሲ ኣጻሪና ኩሉ ዋህር ሕጊ ንልኦ ኮይና ኣብ መወዳእታ እንታይ ኢኻ ትብሎም ትኽእል? ከም መርማሪ እስኻ ብዙሕ ጉዳያት ስለትርኢ ንኸሰስትን ንተኸሰስትን ከሰስቲ ኩሉ ግዜ ተበዲልና ኢሎም ዝመፁ እዮም። ብልክዕ ከዓ ቴስዓ ሚእታዊት ተበዲለ ዝመፅእ እንጂ እቲ ኸሳሲ ግን እቲ ከምፅኦ ዘለዎ ክሲ መርትዖ ተሓወሶ ይኹን ብቓል ይኹን ብወረቐት ብኻልእ ሰብ መሰኻኽር ተደገፈ ክኾን ከም ዘለዎ ልዕሊ 100,000 ናቕፋ ዝግመት ብእምነት ዝሃብኮ ኣስቤዛ ኣብ ረብሕኡ ስለ ዘውዓሎ ክሕተተለይ ኢሉ ጥርዓን ከም ዘቕረበን ኣብ መስርሕ መርመራ ግና ፖሊስ ዝኾነ መርትዖ ክርክብ ከም ዘይከኣለን ካብ ልሳን ምርማሪ ሰሚዕና ኣሎና። ተጠርጣሪ ስለምንታይ እዩ ነዚ ዘይተፈጸመ ጉዳይ ከም ዝተፈጸመ ገይሩ ከቕርቦ ደልዩ? ነዚ ሓሳብ ከ ብኸመይ ኣበጊስዎ? ኣማን ዓብድልባሪ ይበሃል። 28 ዓመቴ ኣድራሻ ኣስመራ እዩ ዝቕመጥ። ሕራይ ኣማን ኣብዚ ቀዳማይ መደበር ፖሊስ ዞባ ማእከል ክስ ቀሪብካ ነርካ እቲ ክስ ግን ምስ ፖሊስ ብዘካየዶ ምፅራይ ሓሶት ኮነ ኢልካ ንምፅላም ዝገበርካያ ምዃኑ ተረጋጊጹሎ እሞ ንምንታይኻ ነዚ ፍጻሜ እዚ ክትገብር ተበጊስካ? ኣነ መሳርሒት ስለ ዝነበርና ሓግዘካ ኢድኒ ስለ ዝነበረ ናይ ገንዘብ ክሳይ ብኸመይ ኣነ ዕዳ ስለ ዘለኒ ዕዳይ ክኸፍል ኢለ ከምዚ ኢለ ክስ ክቐርብ ፈቲነ ተሸጊረ ዝገበርካዮ ተግባርሲ ገበን እዩ። እዚ ቀዲምካ ይትፈልጦ እንዲኻ ነርካ ንምንታይኻ ከምኡ ፈጺምካ? ኣይፈለጥኩን ተጋጊየ ኣነ ሕማቕ መዓልቲ ውዒለ ተጋጊየ ከምኡ ገይረ ኣነሱ ገንዘብ ኣለኒ ምስ ሰብ ስለ ዝበለኒ ኣብኡ ይፍታሕ ገዛት ክሕግዘካ ስለ ዝበለኒ ብኸምዚ ካብ ዜሮ ተበጊሰ ከም ዝሓሲበ እምበር ካልእ ብኽፋእ ኢለ ይኮንኩን እምበር ኣነ ሕጊ ከም ዳሃስየኒ እውን ፈሊጠ ኣነ ፀገማተይ ሽግራ ስለ ዝኽብለኒ ናይ ገዛ ፀገማ ስለ ዘለኒ ብኸምዚ ከምኡ ገይረ እምበር ካልእ ኣይኮንኩ ተጋጊየ ኣነ በቃ ሕማቕ መዓልቲ ውዒለ ኣብ ጌጋይ ከዓ ክእረም እየ ዝደሊ በቲ ዝገበርኮ ሓሳባት ማለት እዩ ፍቕርን ስኒትን ገይረ ሓዳራይ ክመሪሕ ዝደሊ ዝገበርኮ ጌጋ ተዕሪመን ተማሂረን تا ጉዳይ ግን ሕጂ ዝነበረሲ ከምዚ ክሕግዘካ ኢድኒ ስለ ዝነበረ ኣብኢና ሕማቕ ዘረባ ተዘራሪብና ነርና ንሓንበልሓ ንስልጣና ይረኸበና ገለ ኢለ ኣነ ብኸምዚ ተዛሪበ ካልእ ፀርፍን ምልባስን ኣይነበረናን መሳርሒት ከዓ ቅድሚ እዩ ነርና ማለት እዩ ኮነ ኢልካ ጠቂንካ ክትከሶ ምዃንካሲ ተዳሊኸልና ሓሲብካሉ ነርካ ማለት ዋነ ምስ ስድሩ ተዘራሪበ እንዴ ከምዚ ለንስ ከምዚ ክትብል ትኽእል ዲኹም ገለ ኢለ እየ ስድሩ ድራሽን ሕና ወልሓንቶም ገብረ ንኽእልና ወላ ክሰሶ ስለ ዝበሉኒ ኣነ ማራፂነ ኢኹም ገይረ በቲ ክሕግዘካ ትዝልኒ ዝነበረ ማለት ፀለመ ወይ ናይ ሓሶት ክስኸ ተመሊሱ ብሕጊ ዝሕትት ምዃኑ ትፈልጥ ነርካ? ሕጂ የፈሊጥ ኣነ ናይ ሕጊ ክሳይ ምዃኑሲ ከም ዝሕተኒ ሕጂ ሕጊ ምስ ቀረብኩ የፈሊጠ እዩ እንታይ ኢልካ ኢኻ እቲ ዝርዝር ክሲ ኣቕሪብካዮ? ፈኪም ፓውደር ከም ዝወሰደለይ ናይ 65 ባኮ ናይ ሲማስ ጠስሚ ከዓ 50 ባኮ ከም ዝወሰደለይ ናይ ፊኖ ከዓ 20 ኩንታል ዘይቲ ከዓ 15 ጀሪካን ከም ዝወሰደለይ ገይረ ከሲሰ 134,580 ግመት ከሲሰ ማለት ወሳንስ ትምርዳይ ነይሩ ተረዳዲኻ ዝፍታሕ ነገራት ይፅቡቕ ነይሩ ኣነ ካብዚ ምስ ሰብዚ ዝኩሉ ጉዳይ ዝወዲና ብሰላም ተገላጊልና ፍቕርን ስኒትን ገርና ሓዳርና ብሰላም ክንመርሕ የዝዘላነ እዚ ካብ ሽግራዚ ተናጊፈ ዝኾነ ናብራይ ክገብር እየ ዝደሊ ዝኾነ ነገራት ዝኾነ ደሸገርኮ ሰብን ዝኾነ ክስታይንካ ይቕር ሓተት ማለት እዩ ግዳይ ነዚ ካብ ፈላጢዩ ዝቐረበሉ ክሲ ከመይ ይርኦ? ሓቅነቱ ምስ ተረጋገፀ ዝተሰምዖን ፖሊስ ዘካየዶ ፃዕርን ክዛረብ ከሎ ምስ ኣማን ብጉዳይ ኣብ ሰንበል ኣቲና ነርና ቅድሚ ቤት ፍርዲ ምቕራብና ግን ካብዛ ጉዳይ እዚኣ ስነፂልካ ንዓይ ኣውፅአኒ ሓላፍነት ሙሉእ ስኻ ተሰከመ ብለኒ ነይሩ ሕጂ ኣነ ከዓ እታ ጉዳይ ብሓንሳብ ስለ ዝገበርናያ ብሓንሳብ ክንወዳእ ኣለና እታ ጉዳይ ብሓንሳብ ከዓ ናይ ቤት ፍርዲ ሕጊ በታ ክሳይ ተዋሂባ ትውሰነላ እሱ ግን እንታይ ብለኒ ነርናይ ኣነ ምስ ወፃኹ ተዕዳናትካ ብላዕሊኻ ዘሎ ባዕለይ ክኸፍለልከ ጥራይ ስኻ ንዓይ ሕጂ ካብዛ ጉዳይ እዚኣ ኣውፅአኒ ብለኒ ነይሩ ኣነ ከዓ ይትኸውን ዲያ ምስ በልኮ ፍርዲ ወዲ ገንዘብ ነይሮኖ ብዋሓስ ገይሩ ወፂኡ ክወፅእ ከሎ በቃ በላሓን እንታይ ይገብረልካ ኣነ እንታይ ለይሽንክረልካ ምስ ግዜ ክንራኸብ ኢና ድሓን ገለ ኢሉ ፈኪርለይ በዚያ ወፅእ ኣነ ከምዚ ክገብር ኢለ ኣይገሞት ክስቕ ኢልኹም ኢሉ ብኸማ ውዲዋ ድወፅእ ጥራይ መሲልኒ ክስ መሰንበበለይ መርማሪ ፖሊስ ግን ሓደሰኒ ምክንያቱ ፈኪርለይ ድወፅእ ደሎና ግቡእ መርመራ ከዓ ተገይርላ ንኽልቴና እታ ጉዳይ ከዓ እዚኣ ትመስል እንታይ ተሰሚዕካ ኣብ ርእስኻ ምቕራቡ ፖሊስ እውን ነቲ ሓቂ ንምርጋ ዝገበሮ ፃዕሪ ከመይ ትሪኦ? ናይ ፖሊስ ብጣዕሚ ፅቡቕ እዩ ነይሩ
أي مستوى أنا الرقيبهم كم يتودي مسؤولنا صرنا حقنا كم يخان تودي تشرشيرو قال أو خلص كل تفتى فيلم زراب شيء أبي أخاسهم كأحيزهم نخلتينا كوب مرمر غيرهم أنت تماهر كابز أنت تنقاطات كبرها أنا بعبي كاف قبني تماهر سجن كل الناس بلك خب بعسابين أنيرنا بسربيت كاب حرف جوانو كي تقرمهم بموارو حمانا يريس معك حاجة خاب بكي جوها تملي سلهم على تنافتا زنبرا هيوت أنت ممكن محج خمس جوار الجمهور سباس كاب سبز خمارو خل بزي عليك حل فشل أموداتا بوليزو معكل سلامة بحقي زحتت قبناوي تكبار مهانو بمحبار نتوم نحاسوت كم حقي نزي كون خمزو خونه أمسيلوم نسابات كتقعن أبسراحات بوليس دما زيد اللهالكيز فطرون سابات وعيلوم حديروم مكلو عم زي ترفوم مهانون قدياتهم بحقاوي مقدي كسالوتو كم زقبان الزخاخيروم لومي أمدد قتمي كون وطرو بتمزغنتكو زتدلوت قتمي هتقرب ناب أمبابيا إرمياس أسفها يحفرا چلاكو أباغل دين موتو سينسا تارغا كاسكو ألبو أستحكو أي سمعانين كوتو عقب دحانوتو رأى ترافيكو سبحاوي هنكو چارجي خندبوردي أني بلو ندادي نتايغن سراح سدي عهور مرچابيدي وطين كم مقدي كنصدفانا قدي بيلتريخ نزان تاريخ شدودود حلخلخ بزيرن بيب وطف إذا لبها أستوخ ويك سغف حنخ بنت حلف سلوخ يعد مالو حدقا يكزماناون عدا شقرات يسعبا يخفلها كو واقا ازيخ عقت بأقا انتوم زي الدبا لبي زلو زي بلو أوتيستان كلو عبيهن إلو كويت زلزليلو انتاي نغورو أران حوارو ندبا مخورو يتحسبولو من باردا ينبرا حراي سررا قناي عندرا قلعو أي حزلا أقار أي دفرا نموحات كسارا سرعاتي مهارا تارقاون يقبرا يحفرا كوران سمعت دمس بوليس إرترا نلومي زبلنا مدبات إذا كتقاتلوا مستنحكم يمنيروم دقيمنا روح سود عمت النابلنا نسانا بتقوم أم مدلاون مقراون مدبات مسخم نسنحنا كابتن برهان زكارياس تمس قنتكو إرمياس أسفها تسويت قبل ميكال أبيل أبراهام عوض عامة مش تكنيشان الشايتو ملزبو مخانينا كساب زمت أسمون بخال مدبات نرخب سلام كنا كيف الخيار يبعنا ملكتو سلام تسفنا في غرفو وحصاد تسبير قليتو نغر ناي بوليس اللاوي ناي بوليس ندحنت ناي بوليس نغر ناي بوليس اللاوي ناي بوليس ندحنت ناي بوليس